ሰላም ዝኸበርኩም ኣብ መላእ ዓለም እትርከቡ ኤርትራውያን፣ ስመይ ዮኤል እበሃል፣ ካብ ሃገረ ካናዳ ድማ እየ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ሃገራዊ ቅዋምና ግን ኣብ መእተዊኡ እንታይ እዩ ዝብል? መቕድም፣ ንሕና እዞም ብናይ ሓባር ቃልሲ ንመሰልናን ሓደ መጻኢናን ስሙር ሃገር ዝኾንና ህዝቢ ኤርትራ፣ ኣብቲ ንነዊሕን ዝናዊ ታሪኽ ዝተሰርሓሉን ሓርነታዊ ሰውራ፣ ምእንቲ ናጽነትናን መሰልናን ህይወቶም ንዝበጀዉ ዓሰርተታት ኣሽሓት ጀጋኑ ሰማእታትናን ንጽንዓት ኩሎም ሓርበኛታት ኤርትራውያንን እናሞገስናን፣ ኣብቲ ዘውረሱና ናይ ሓድነትን ፍትሕን ተሪር ምድሪ ረጊጽናን፣ ነቲ ብብርቱዕ ገድሊ ዝተረኽበ ናጽነትን ሓድነትን፣ ሰላምን ርግኣትን ምክልኻልን፣ ድልድልትን ስልጥንትን ሃገር ብምህናጽ ምዕቃቡን ምምዕባሉን ቅዱስ ግቡእ ዜጋታት ምዃኑ ብምግንዛብ፣ ምዕብልቲ ሃገር ንምህናጽ እቲ ኣብ ሓርነታዊ ሰውራና ዘማዕበልናዮን ዘዐወተናን ናይ ሓድነትን ማዕርነትን፣ ፍቕሪ ሓቅን ፍትሕን፣ ርእሰ ምርኮሳን ፍቕሪ ስራሕን፣ ክብርታት ሕመረት ሃገራዊ ክብርታትናን ክኸውን ከም ዘለዎ ብምርዳእ፣ ናይ ሕብረተሰብና ጽቡቕ ናይ ከዋን ምትሕግጋዝ፣ ፍቕሪ ስድራ ቤት፣ ኣኽብሮት ንሽማግለታት፣ ሓድሕዳዊ ሓልዮትን ምክብባርን፣ ያታዊ ክብርታት ምውራሱን ምስሳኑን፣ ንምዕባለን ጥዕየትን ሕብረተሰብና ኣድላይ ምዃኑ ብምምልካት፣ መሰል ዜጋታት፣ ሰብኣዊ ክብረት፣ ማዕርነትን ምዕሩይ ምዕባለን ዘውሕስ፣ ናይ ዜጋታት ነገራውን መንፈሳውን ድሌት ዝረውየሉ ኩነታት ዘጣጥሕ፣ ኣብ ድሌት ህዝብናን ረብሕኡን ተሳትፎኡን ዝተመስረተ ዲሞክራሲያዊ ስርዓት ምትካል፣ ንቁጠባዊ ምዕባለ፣ ንማሕበራዊ ስኒትን ግስጋሰን መሰረት ምዃኑ ብምርግጋጽ፣ ቅያ ዝመልኦ ተሳትፎ ኤርትራውያን ደቂ ኣንስትዮ ኣብ ቃልሲ ንሓርነትን መሰልን፣ ከምኡውን ኣብዚ ቃልሲ እዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዝማዕበለ ኣብ ማዕርነትን ምክብባርን ዝተመስረተ ጽኑዕ ምሕዝነትን መሰረት ዘይንቕነቕ መብጽዓናን ቃልስናን ንማዕርነትን ምሕዝነትን ደቂ ኣንስትዮን ደቂ ተባዕትዮን ምዃኑ ብምግንዛብ፣ ንህይወትናን ህይወት መጻኢ ወለዶታትናን ዝሰርዕን ዝገዝእን፣ ፍትሕን ሰላምን ዘስፍን፣ ኣብ ዲሞክራሲን ሃገራዊ ሓድነትን እተመስረተ ግዝኣተ ሕጊ ዘንግስ ቅዋም፣ ከም ኪዳን ኣብ መንጎናን ኣብ መንጎቲ ብፍታውና እነቕሞ መንግስትናን ክኸውን ብምድላይ፣ ሎሚ 23 ጉንበት 1997፣ ኣብዚ ታሪኻዊ ዕለት እዚ፣ ድሕሪ ሰፊሕ ህዝባዊ ክትዕ ብመንገዲ ቅዋማዊ ባይቶ ከም ዝለዓለ ሕጊ ናጻን ልኡላዊትን ሃገርና ኤርትራ፣ ነዚ ሃገራዊ ቅዋም እዚ ብወግዒ ንቕበሎን ነጽድቖን ኣለና። ስለዚ ኣብ ሃገርና ኤርትራ ዘይቅዋማዊ መንግስቲ ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።